ነዚ ሰዓት ዝተዳለወ ዜና እንሆ። ዜና ዘቕርበልኩም ሽሻን ምስግና እየ። ፈለማ ኣርእስታቱ። ኣመሓዳሪ ዞባ ዓንሰባ ኣብ ንኡስ ዞባ ዒላ በርዕድ ንዝርከብ ትካላት ማሕበራዊ ኣገልግሎትን ሕርሻዊ ልምዓትን ተዓዚቡ። ኣብ ኣርባዕተ ንኡስ ዞባታት ደቡብ ንጽጉማት ሓገዝ ተዓዲሉ። ብራዚል ኣባልነታ ካብ ውድብ ጥዕና ዓለም ክትስሕብ ከም እትኽእል ኣጠንቂቓ። ቻይናን ህንድን ኣብ ዶባተን ተፈጢሩ ንዘሎ ወተሃደራዊ ወጥሪ ንምህዳእ ናይ ላዕለዎት ኣዘዝቲ ሰራዊት ርክብ ኣካይደን። ዋንነት ኢራን ዝኾነት ናይ ጽዕነት መርከብ ኣብ ማያት ዒራቅ ከም ዝጠሓለት ተገሊጹ። ዜና ብዝርዝር ይስዕብ። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ብ5 ሰነ ኣብ ንኡስ ዞባ ዒላ በርዕድ ንዝርከብ ትካላት ማሕበራዊ ኣገልግሎትን ትሕተ ቅርጺ ሕርሻዊ ልምዓትን በጺሑን ንጥፈታቱ ተዓዚቡን። ኣምባሳደር ዓብደላ ኣብ ዑደቱ ዲጋታት፣ ራህያታት፣ ትካላት ጥዕናን ኣብያተ ትምህርትን ከምኡውን ፕሮጀክት ሕርሻ ዒላ በርዕድን ካልኦትን ኣብ ዝበጽሓሉ፣ ኣገልግሎተን ንምብራኽ ኣብ መጻኢ ክውሰዱ ብዛዕባ ዘለዎም ስጉምትታት ምስ ዝምልከቶም ኣካላት ሓሳብ ተለዋዊጡ። ኣብቲ ንኡስ ዞባ ንነበርቲ ምምሕዳራት ከባቢ ኤደንን ተረንኳን ከምኡውን ንፕሮጀክት ሕርሻ ዒላ በርዕድ እተገልግል 600,000 ሜተር ኪዩብ ማይ እተዕቁር ዲጋን 200,000 ሜተር ኪዩብ ማይ ናይ ምሓዝ ዓቕሚ ዘለዋ ራህያ ኣቢታቅን ዝርከበን ብጠቕላላ ሸውዓተ ከዘንቲ ማይ ከም ዘለዋ፣ 160 ሄክታር ከልምዕ ዝኽእል ኣብ ስንጭሮ ተረንኳ ዝግደብ ቦታ ድማ ድሮ መጽናዕቱ ከም እተዛዘመ ኣብቲ ኣጋጣሚ ተገሊጹ። ኣብ ንኡስ ዞባ ዒላ በርዕድ ኮማዊ ሆስፒታልን ኣርባዕተ መደበራት ጥዕናን ከምኡውን 12 ኮማዊ መዋእለ ህጻናት፣ 24 ናይ መባእታ፣ 10 ናይ ማእከላይ ደረጃ፣ ኣርባዕተ ድማ ናይ ካልኣይ ደረጃ ኣብያተ ትምህርቲ ኣለዋ። ኣብ ንኡስ ዞባ ፎሮ ነበርቲ ምምሕዳራት ከባቢ ማሕፊድ፣ ዓረብቶን ክምሆለን ብፕሮጀክት ዓዲ ሃሎ ተሓጊዞም ኣብ ኩስራለ ዝተባህለ ቦታ መእለዪ ውሕጅ ይሰርሑ ኣለዉ። ኣመሓዳሪ እቲ ንኡስ ዞባ ኣቶ ዑስማን ዓረፋ ንኤሪና ኣብ ዝሃቦ ሓበሬታ፣ እቲ ዝሰላሰል ዘሎ ስራሕ መቐጸልታ ናይቲ ኣብ 2019 ብነበርቲ ናይተን ምምሕዳራት ከባቢ ዝተጀመረ ዕዮ ምዃኑ ብምጥቃስ፣ ደገፍ ማሽነሪ የድልዮም ስለ ዝነበረ ምስ ፕሮጀክት ዓዲ ሃሎ ብምትሕብባር ኣስታት 400 ሄክታር ዘስቲ ኣስታት 930 ሜትሮ ዝንውሓቱ መእለዪ ውሕጅ ዝሰርሑ ከም ዘለዉ ኣረዲኡ። ኩስራለ ህዝቢ ሰለስተ ምምሕዳራት ከባቢ ብሓባር ንሕርሻ ዝጥቀምሉ ቦታ ምዃኑ ዝገለጸ ኣቶ ዑስማን፣ እቲ ዝዕመም ዘሎ ስራሕ ነቲ ኣብ መጓሰ ዝተመርኮሰ ህይወት ነበርቲ ናብ ቀዋሚ መነባብሮ ንምቕያሩ ዝዓለመ ምዃኑ ኣፍሊጡ። ኣቶ ዑስማን ቀጺሉ፣ ኣብ ሮብሮብያ ኣስታት 120 ሜትሮ ዝንውሓቱ መእለዪ ውሕጅ፣ ኣብ ሜላ ካሶ ድማ ንመስተይ ሰብን ጥሪትን ዘገልግላ ክልተ ራህያታት ብፕሮጀክት ዓዲ ሃሎ ከም ዝተሰርሐ ብምጥቃስ፣ ኣብ ምዕቃብ ማይን ሓመድን ዓቢ ኣስተዋጽኦ ይገብር ከም ዘሎ ሓቢሩ። ምምሕዳራት ከባቢ ማሕፊድ፣ ዓረብቶን ክምሆለን ብጠቕላላ ኣስታት 1784 ስድራ ቤታት ይነብረን። ኣብ ዞባ ደቡብ ንኡስ ዞባታት ዓዲ ኳላ፣ ማይ ዓይኒ፣ ዓዲ ቀይሕን ጾሮናን ንጽጉማት ወገናት ዓይነታውን ገንዘባውን ሓገዝ ተዓዲሉ። ኣብ ንኡስ ዞባ ዓዲ ኳላ ሰብ ጸጋ ዓዲ በጊዖ ዘዋጽእዎ 123,000 ናቕፋ ብምምሕዳር ንዝተለለዩ ጽጉማት ክመቓራሕ እንከሎ፣ ሃገራዊ ማሕበር ሓርበኛታት ስንኩላን ኲናት ድማ ንጽጉማት ኣባላቱ 19 ኩንታል መሸላን ካልእ ኣስቤዛን ከምኡውን 16,500 ናቕፋ ጥረ ገንዘብ ሂቡ። ኣብ ንኡስ ዞባ ማይ ዓይኒ ድማ ነበርቲ ምምሕዳራት ከባቢ ሓድሽ ዓዲ ልዕሊ 74,000 ናቕፋን 3 ኩንታል እኽልን፣ ነበርቲ ምምሕዳራት ከባቢ ቀላይ በዓልቴትን ሰርዕን ድማ 17 ኩንታል እኽሊ ንጽጉማት ከዋጽኡ እንከለዉ፣ ሃገራዊ ማሕበር ሓርበኛታት ስንኩላን ኲናት ድማ ን15 ጽጉማት ኣባላቱ ንነፍሲ ወከፎም ዋጋ 1500 ዓይነታዊ ደገፍን 500 ናቕፋን ዓዲሉ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ዓዲ ኳላ መምህር ዑቕባዝጊ ተኽለ ምስ በዓልቲ ቤቱ ንሸውዓተ ተኻረይቲ፣ ወይዘሮ ወለተ ገብርኤል ምራጭ ንሽዱሽተ ተኻረይቲ፣ ስድራ ቤት ነፍስሄር ሃይለ ዘወልዲ ንሰለስተ ተኻረይቲ፣ ስድራ ቤት ነፍስሄር ኣርኣያ ተስፋማርያም ንሰለስተ ተኻረይቲ፣ መምህር ሰለሙን ተስፋስላሰ ምስ በዓልቲ ቤቱ ንሰለስተ ተኻረይቲ፣ ኣቶ ብርሃነ ሃብተ ንሰለስተ ተኻረይቲ፣ ስድራ ቤት ዓንደ ኣጽብሃ ንሰለስተ ተኻረይቲ፣ ስሞም ክጥቀስ ዘይደለዩ ድማ ንኽልተ ናይ ትካልን መንበርን ተኻረይቲ ነናይ ክልተ ወርሒ ሕድገት ክራይ ገይሮምሎም። ኣብ ከተማ ዓዲ ቀይሕ ድማ ኣቶ ዘውደ ይመስገን ምስ በዓልቲ ቤቱ ንኽልተ ተኻረይቲ ናይ ሰለስተ ወርሒ፣ ንኻልኦት ክልተ ስድራ ድማ ናይ ክልተ ወርሒ፣ ኣቶ ዮናስ ገብረስላሰን ኣቶ ተኽለ ገብረስላሰን ንኣርባዕተ ተኻረይቲ፣ መምህር ስዩም ይመስገን ንሓደ ተኻራዪ፣ ኣቶ ኣንገሶም ይመስገን ድማ ንሓደ ተኻራዪ ነናይ ክልተ ወርሒ ክራይ ገዛ ሓዲጎምሎም። ኣብ ሓውሲ ከተማ ጾሮና ከኣ ስድራ ቤት ነፍስሄር ኣባይ ሃይሉ ንሰለስተ ተኻረይቲ ናይ ክልተ ወርሒ፣ ስድራ ቤት ነፍስሄር ጆርጆ ተኪኤ ድማ ንሓደ ተኻራዪ ናይ ሓደ ወርሒ ካብ ክራይ ገዛ ነጻ ክብልዎም እንከለዉ፣ ሰብ ጸጋ ሓውሲ ከተማ ጾሮና ንሸውዓተ ጽጉማት ንነፍሲ ወከፎም 500 ናቕፋ ዓዲሎም። ዜና ውሽጢ ሃገር ኣብዚ ይፍጸም። ዝኸበርኩም ሰማዕትና፣ ዜናታት ወጻኢ ክምለሰኩም እየ። ምሳና ጽንሑ። ዜና ወጻኢ ብራዚል። ኣብ ብራዚል መጠን መልከፍቲ ኮሮና ቫይረስን ብሰንኩ ዝስዕብ ሞትን መመሊሱ ይንህር ምህላዉ ኣብ ዝቃልሓሉ ዘሎ፣ ፕሬዚደንት ጃይሮ ቦልሶናሮ ሃገሩ ኣባልነታ ካብ ውድብ ጥዕና ዓለም ክትስሕብ ከም እትኽእል ኣጠንቂቑ። ውድብ ጥዕና ዓለም ፖለቲካዊ ድፍኢት ከም ዘለዎ ዝኸሰሰ ፕሬዚደንት ቦልሶናሮ፣ ኣብ ልዕሊ ብራዚል ዝኽተሎ ዘሎ ናይ ስነ ሓሳብ ኣድልዎ ምስ ዘየቋርጽ፣ ሃገሩ ኣባልነታ ካብቲ ውድብ ክትስሕብ ምዃና እዩ ብ5 ሰነ ኣብ ዝሃቦ ጋዜጣዊ መግለጺ ኣፍሊጡ። ፕሬዚደንት ቦልሶናሮ ለበዳ ኮሮና ቫይረስ ንምቁጽጻር ጸኒዑ ዘሎ ናይ ምንቅስቓስን ማሕበረ ቁጠባዊ ንጥፈታትን እገዳታት ፈጢርዎ ንዘሎ ቁጠባዊ ተጽዕኖ ንምቅላል፣ ነቲ እገዳታት ናይ ምፍዃስ ስጉምቲ ክውሰድ እዩ ዝጽውዕ ዘሎ። ውድብ ጥዕና ዓለም ብኣንጻሩ፣ ለበዳ ከይተቖጻጸርካ ዝግበር ምፍዃስ ሳዕቤናቱ ከቢድ ስለ ዝኾነ፣ ሃገራት ደቡብ ኣሜሪካ ብሓፈሻ፣ ብራዚል ድማ ብቐንዱ ነቲ እገዳታት መሊሱ ከትርሮ ከም ዝግባእ እዩ ዘነጽሮ። ኣብ ብራዚል ኣብ ዝሓለፈ 24 ሰዓታት ምስ ዝተመዝገበ ልዕሊ 30,000 ሓድሽ መልከፍቲ ደሚርካ፣ ጠቕላላ ብኮሮና ቫይረስ ዝተለኽፉ ልዕሊ 646,000 ከም ዝበጽሑ፣ ልዕሊ 35,000 ካብኦም ድማ ከም ዝሞቱ ጸብጻባት ይጠቕሱ። ፕሬዚደንት ኣሜሪካ ዶናልድ ትራምፕ ብ5 ሰነ ኣብ ዝሃቦ መግለጺ፣ ሃገሩ ኣንጻር ለበዳ ኮሮና ቫይረስ ክትክተሎ ንዝጸንሐ ስትራተጂ ብምቕያር ዘለዋ ጸጋታት ነቶም በቲ ቫይረስ ብቐዳምነት ክጥቅዑ ዝኽእሉ ከም እተውዕሎ እዩ ሓቢሩ። ብዘይካዚ ፕሬዚደንት ትራምፕ ንክፍላተ ሃገር ዜጋታት ካብ ገዝኦም ክጸንሑ ኣውፂኦንኦ ንዘለዋ ናይ ምንቅስቓስ እገዳታት ከልዕልኦን ቁጠባ ንምብርባር ክሰርሓን ጸዊዑ ኣሎ። ብኻልእ ወገን ምምሕዳር ክፍለ ሃገር ካሊፎርኒያ ንጥፈታት ምቁራጽን ምዝርግሓን ፊልምታት ከምኡውን ፕሮፌሽናል ስፖርታዊ ውድድራት ኣብ ዕጽው ስታድዮማት ብዘይተዓዘብቲ ኣብያተ መዘክርን መካነ እንስሳታትን ድማ ኣብ ቀረባ መጻኢ ዳግማይ ንጥፈታቱ ክጅምሩ ኣፍቂዱላ። ኣብ ቻይና ድማ ምምሕዳር ዞባ ቤጂንግ ኣንቢርዎ ንዝጸንሐ እገዳታት ብልዑል መጠን ብምፍዃስ ኣብ ልዕሊ ካብ ከተማ ውሃንን ዞባ ሁበይን ዝመጹ ገያሾ ኣቐሚጥዎ ዝነበረ ናይ 14 መዓልታት ግድነታዊ ውሸባ ከም ዘልዓሎ ኣፍሊጡ ኣሎ። ብመሰረት ጸብጻባት ጥዕና ቻይና ኣብ ዝሓለፈ 50 መዓልታት ኣብ ቤጂንግ ሓድሽ መልከፍቲ ኮሮና ቫይረስ ኣይተመዝገበን። ብደረጃ ዓለም ጠቕላላ ቁጽሪ ብኮሮና ቫይረስ ዝተለኽፉ ናብ ኣስታት 7 ሚልዮን ክብ ክብል እንከሎ፣ ቁጽሪ ዝሞቱ ድማ ኣስታት 400,000 በጺሑ ኣሎ። ክቡራትን ክቡራን ሰማዕትና፣ ዜና ቅድሚ ምዝዛም ኣርእስታቱ ክደግመልኩም። ኣመሓዳሪ ዞባ ዓንሰባ ኣብ ንኡስ ዞባ ዒላ በርዕድ ንዝርከብ ትካላት ማሕበራዊ ኣገልግሎትን ሕርሻዊ ልምዓትን ተዓዚቡ። ኣብ ኣርባዕተ ንኡሳን ዞባታት ደቡብ ንጽጉማት ሓገዝ ተዓዲሉ። ብራዚል ኣባልነታ ካብ ውድብ ጥዕና ዓለም ክትስሕብ ከም እትኽእል ኣጠንቂቓ። እምበኣርከ ስለ ምክትታልኩም እናመስገንኩ ዜና ኣብዚ ይፍጸም። ክሳብ ፍጻመ ፈነውና ንዝተረፉ መደባትና ክትከታተሉና ግን ደጊምና ብኽብሪ ንዕድም።